በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ፍቁራት ክርስቲያን ካብ እግዚአብሔር አቦናን ካብ ጎይታና መድኃኒናን ኢየሱስ ክርስቶስን ጸጋን ሰላምን ይብዛሕልኩም። ከም ዝፍለጥ ቅድሚ ሕዚ ሓፈሻዊ መእተዊ መጽሓፍ ቅዱስ ብዝብል ጀመርክዎ መደብ ነይሩ። እቲ መደብ ድማ ሕዚ ብካልኣይ ክፋል ክንቅጽሎ ኢና ማለት እዩ። እግዚአብሔር አምላክ ክሳብ መወዳእታ እዚ መደብና ድማ ኣብ ማእኸልና ተረኺቡ ነገራትና ክቆጻጸረልና ቅዱስ ፈቃዱ ይኾነልና። ሎሚ ብካልኣይ ክፋል እንሪኦ ርእሲ ብዛዕባ ምግላጽ እግዚአብሔር እዩ ወይ ድማ ብዛዕባ revelation of God ኢና ክንርኢ ማለት እዩ። ብዛዕባ ምግላጽ እግዚአብሔር ወይ ድማ ኣስተርእዮተ እግዚአብሔር ምርኣይ ዝተደለየሉ መሰረታዊ ምኽንያት ድማ መጽሐፍ ቅዱስ እግዚአብሔር ንደቂ ሰባት ካብ ዝተገለጸሎም መንገዲታት ሓደ ስለ ዝኾነ ብዛዕባ ሓፈሻዊ መእተዊ መጽሐፍ ቅዱስ ኣብ እንሪእየሉ ብዛዕባ ምግላጽ ኣምላኽ ወይ ድማ ኣስተርእዮተ እግዚአብሔር ንምርኣይ ስለ ንግደድ ብዛዕባ ምግላጽ ኣምላኽ ወይ ድማ revelation of God ንምርኣይ ክንፍትን ኢና ማለት እዩ። እግዚአብሔር ሕዚ እውን ብድጋሚ ኣብ ማእኸልና ተረኺቡ ነገራትና ክሳብ መወዳእታ ክቆጻጸረልና ቅዱስ ፈቃዱ ይኹነልና። ምግላጽ ማለት ምግሃድ ናብ ምርኣይ ምምጻእ ምቕላዕ ጋህዲ ሙኻን ዝብል ትርጉም ኣለዎ። ቀጥታዊ ትርጉሙ እዚ ይመስል ማለት እዩ። ብዛዕባ ኣስተርእዮተ እግዚአብሔር ኣብ እንዛረበሉ ግዜ ቅድመ ኩነት ምግላጽ ወይ preconditions of revelation ዝበሃሉ ሰለስተ መሰረታዊ ባእታታት ኣለዉ። እቲ ቀዳማይ ፍልፍል ምግላጽ እዩ። እቲ ካልኣይ ተቐባሊ ምግላጽ እዩ። እቲ ሳልሳይ ድማ ማእኸላይ ወይ ድማ መመሓላለፊ ምግላጽ እዩ ማለት እዩ። ብዛዕባ ፍልፍል ምግላጽ ኣብ እንዛረበሉ ግዜ ፍልፍል ምግላጽ ወይ ምንጭ ምግላጽ መን እዩ እንተኢልና እግዚአብሔር ከም ዝፍለጥ እግዚአብሔር ቅድመ ዓለም ዝነበረ ዓለማት ሓሊፉ ዝነብር ኣልፋን ኦሜጋን እዩ። ኣብ ዘይርከብን ማንም ክበጽሖ ኣብ ዘይኽእል ብርሃን ዝነብር ልዕለ ተፈጥሮአዊ ዝኾነ ሓይሊ እዩ እግዚአብሔር። ማንም ተመራሚሩ ንእግዚአብሔር ክበጽሕ ኣይኽእልን እዩ። ንኣምላኽ ክፈልጥ ኣይኽእልን እዩ። ምክንያቱም ውሱን ዝኾነ ኣእምሮ ደቂ ሰባት ነቲ ግዜን ቦታን ዘይውስኖ ካብ ዘለዓለም ክሳብ ዘለዓለም ዝነብር እግዚአብሔር ክፈልጥ ኣይኽእልን እዩ ማለት እዩ። ብባዕሉ ናብ ኣምላኽ ክበጽሕ ብዛዕባ ኣምላኽ ክፈልጥ ኣይኽእልን እዩ ማለት እዩ። ስለዚ ናይ ግድን እቲ ልዕሊ ተፈጥሮአዊ ዝኾነ ሓይሊ ኣምላኽ ወይ ድማ እግዚአብሔር እዩ ንደቂ ሰባት ክግለጽ ዝኽእል ዳ እምበር ደቂ ሰባት ብባዕሎም ናብ ኣምላኽ ክበጽሑ ተመራሚሮም ንእግዚአብሔር ክረኽብዎ ኣይኽእሉን ማለት እዩ። ስለዚ እግዚአብሔር ብባዕሉ ምስ ደቂ ሰባት ክራኸብ ምስ ደቂ ሰባት ሕብረት ክገብር ስለ ዝፈቐደ ብባዕሉ ማለት እዩ እግዚአብሔር ንደቂ ሰባት ብዝተፈላለዩ መንገዲታት ይግለጽ ማለት እዩ። ፍልፍል ምግላጽ እግዚአብሔር እዩ ድሕሪ ምባልና ድማ ተቐባሊ ምግላጽ መን እዩ ናብ ዝብል ክንመጽእ እንተለና ተቐባሊ ምግላጽ ኣብ ምድሪ ካብ ዝርከቡ ፍጥረታት እቲ ዝለዓለ ፍጥረት ወይ ድማ እቲ ዓብይ ፍጥረተ እግዚአብሔር ዝኾነ ወዲ ሰብ እዩ። ወዲ ሰብ ብመልክዕን ምስልን እግዚአብሔር ተፈጠረ ክቡር ፍጥረት ስለ ዝኾነ እግዚአብሔር ክግለጸሉ እንተሎ ምግላጽ እግዚአብሔር ናይ ምስትውዓል ተፈጥሮአዊ ዝኾነ ጸጋ ኣለዎ ማለት እዩ። ወይ ድማ ናይ ምግንዛብ ጸጋ ኣለዎ። ምክንያቱም ብመልክዕን ምስልን ኣምላኽ ስለ ዝተፈጠረ ንምግላጽ እግዚአብሔር ልብ ክብል ይኽእል እዩ ማለት እዩ ወዲ ሰብ። ስለዚ ተቐባሊ ምግላጽ ወይ ድማ receiver of revelation መን እዩ ክንብል እንተለና ወዲ ሰብ እዩ ዝኸውን ዘሎ። እቲ ሳልሳይ ባእታ medium of revelation ወይ ድማ ማእኸላይ ወይ መመሓላለፊ ምግላጽ ዝበልናዮ እንትኸውን እቲ ልዕለ ተፈጥሮአዊ ዝኾነ እግዚአብሔር ነቲ ተቐባሊ ምግላጽ ዝኾነ ወዲ ሰብ ዝግለጸሎም መንገዲታት ዝሕብር እዩ ማለት እዩ። ስለዚ እግዚአብሔር ንደቂ ሰባት ክግለጽ እንተሎ በቲ ሓቀኛ ዝኾነ ባህሪኡ እግዚአብሔር ንዓና ክግለጽ ኣይኽእልን ወይ ድማ ንሕና በቲ ሓቀኛ ዝኾነ ወይ ድማ በቲ ትክክለኛ ባህሪኡ ወይ ኢሰንሱ
ክንበጽሖን ክንፈልጦን ኣይንኽእልን ማለት ብምልእ ብኻሊ ኣባሂላ ብምልኣት እግዚአብሔር ብዝኾኖ መጠን ወዲ ሰብ ብዛዕባ ኣምላኽ ክፈልጥ ኣይኽእልን ማለት ስለዚ ወዲ ሰብ ብዛዕባ ኣምላኽ ክፈልጥ ዝኽእል ነቲ ሓቀኛ ባህሪኡ ብዘንጸባርቁ መግለጺታቱ ገይሩ እዩ ወዲ ሰብ ንእግዚአብሔር ክፈልጦ ዝኽእል ደኣምበር በቲ ሓቀኛ ኢሰንስ ወይ ድማ ባህሪኡ ክፈልጥ ኣይኽእል ልዕሊ ኣእምሮ ደቂ ሰባት ዝኾነ እግዚአብሔር ንደቂ ሰባት ክግለጽ እንተሎ ንደቂ ሰባት ብዝምቹ መንገዲ ዝግለጽ ማለት እዩ ንኣብነት ብተኣምራት ገይሩ ይግለጽ ብመጻሕፍቲ ገይሩ ይግለጽ ብተፈጥሮኡ ገይሩ ይግለጽ በቲ ዝሐሸ ዝበሃል ፍሉይ ምግላጽ ብዝበሃል ብወዱ ኣብ መወዳእታ ብወዱ ብኢየሱስ ክርስቶስ ከዓ ንደቂ ሰባት ተገሊጹ ማለት እዩ ወዲ ኣምላኽ ኢየሱስ ክርስቶስ ዝተገለጸ ነቲ ንሕና ደቂ ሰባት ክንበጽሖ ዘይንኽእል ነቲ ዘይርአይ እግዚአብሔር ክትርኸልና ኢሉ እዩ ማለት እዩ ንዓና መሲሉ መልክዕ ባህርያ ተላቢሱ ኣብ ማእኸልና ዝተመላለሰ ንሱ ሓቀኛ ነጸብራ እግዚአብሔር ስለ ዝኾነ ብኡኡ ገይርና ነቲ ዘይርአ ማንም ኣብ ዘይበጽሖ ብርሃን ንዝነብር ኣምላኽ ምእንቲ ክንርኢ ኢሉ እዩ ንዓና ብዝምቹ መንገዲ ዝተገለጸ ማለት እዩ ንዓና መሲሉ ዝተገለጸ ወዲ ኣምላኽ ስለዚ እቶም ሚድየም ወይ ድማ መመሓላለፍቲ ወይ ድማ ማእኸላይ ምግላጽ ዝበልናዮም እግዚአብሔር ንዓና ዝግለጸሎም መንገዲታት ዝምልከት እዩ ማለት እዩ ብዛዕባ ቅድመ ኩነት ምግላጽ እዚ ካበልና ካብኡ ብምቕጻልና ምንታይ ኢና ክንኣቱ ናብ ዓይነታት ምግላጽ ናብ ዓይነታት ምግላጽ ክንኣቱ እንተለና ናይ ነገረ መለኮት ሊቃውንቲ ዓይነታት ምግላጽ ጥቕልል ብዝበለ መልክዑ ኣብ ክልተ ዓበይቲ ክፍልታት ከፊሎም የስተምህሩ ማለት እዩ እቲ ቀዳማይ ሓፈሻዊ ወይ ተፈጥሮአዊ ምግላጽ ዝበሃል በእንግሊዘኛ ጀነራል ናቹራል ዩኒቨርሳል ሬቨሌሽን ይበሃል ማለት እዩ ከምዚ ዓይነት ምግላጽ ትርጉሙ እንታይ እዩ ክንብል እንተለና እግዚአብሔር ኣምላኽ በብግዜ ኣብ ኩሉ ቦታ ንኩሉ ወዲ ሰብ ዝግለጸሉ ምግላጽ እዩ ሓፈሻዊ ዘበሎ ንሱ እዩ ኣብዚ ምግላጽ እዚ እግዚአብሔር ኣብ ማእኸል ደቂ ሰባት ሌላን ጉሌላን ከይገበረ ኣብ ኩሉ ቦታ ኣብ ኩሉ ግዜ ንኩሉ ወዲ ሰብ ዝግለጸሉ ምግላጽ እዩ ማለት ሓፈሻዊ ምግላጽ እንርዳአሎም ሰለስተ ኣብነታት ጠቕስና ምርኣይ ንኽእልና ማለት እዩ እቲ ቀዳማይ እንታይ እዩ ተፈጥሮ እዩ ወይ ድማ ክሪኤሽን እዩ ማለት እዩ ተፈጥሮ ጠቕላላ ካብ ዘይምህላው ናብ ምህላው ኢምሃበ ኣልቦ ሃበቦ ዘምፀአ ሓደ ሓይሊ ከም ዘሎ ይነግረና ማለት እዩ ብዘይ ዓምዲ ደው ዝበለ ሰማይ ብከምዚ ዝተዘርግሐት ምድሪ ውቅያኖሳት ለይቲ ኣብ ሰማያት እንሪኦም ዘብለጭልጩ ከዋኽብትን ወርሕን ቀትሪ ሙቐትን ብርሃንን እትህበና ፀሓይ ጠቕላላ ንሕና እንፈልጦም ፍጥረታት ድድሕሪኦም ነዞም ፍጥረታት ናብ ምህላው ወይ ናብ ህልውና ዘምፀአ ፓወር ወይ ድማ ሓይሊ ከም ዘሎ በዞም ፍጥረታት እዚኣቶም ኣበልና ንርዳእ ኢና ማለት እዩ ብኻሊእ ኣባሃሂላ እግዚአብሔር ንፍጥረቱ ንዓና ማለት እዩ ብፍጥረቱ ይግለጽ ማለት እዩ ንኣብነት ካብ መጽሓፍ ቅዱስ ነዚ ነገር እዚ ከብርሁልና ዝኽእሉ ክልተ መረዳእታታት ንምርኣይ ዝኣክል መዝሙረ ዳዊት ምዕራፍ 19 ፍቅዲ 1 ከምዚ ዝብል ቃል ኣሎ ሰማያት ክብሪ እግዚአብሔር ይናገሩ ኣለዉ ናይ ሰማይ ጠፈር እውን ግብሪ ኣእዳው የውርዩ ይብል ስለዚ እዚ ሰማይ ክርአ እንተሎ ብዛዕባ ፈጣሪኡ ወይ ድማ ብዛዕባ ክብሪ እግዚአብሔር ይዛረብ ኣሎ ማለት ንኣብነት ሓደ ጽቡቕ ስእሊ ክንርኢ እንተለና ኣፍ ኣውፂኡ እቲ ስእሊ ብዛዕባ ባዕሉ ኣይዛረብ ወይ መን ከም ዝሰኣሎ ኣፍ ኣውፂኡ ኣይኮነን ዝነግረና ነገር ግና ደድሕሪ እቲ ስእሊ ንሱ ነቲ ስእሊ ዝሰኣሎ ጥበበኛ ዝኾነ ሰኣሊ ከም ዘሎ እቲ ስእሊ ይነግረና ማለት እዩ ንሕሊናና ማለት እዩ
نحنا ون نتي سئلي كمت نحنا نريو صبوق غيرو زسالو ጥበበኛ ዝኾነ ሰዓሊ ከም ዘሎ ካባና ስውር አይኮነን ማለት እዩ ስለዚህ ድማ ተፈጥሮ ጠቅላላ እግዚአብሔር ዝበሃል ነቲ ተፈጥሮ ናብ ህልውና ዘምፀ ሓይሊ ድድሕሪኡ ከም ዘሎ ይነግረና እዩ ማለት ክንክሕዶ አይንኽእል ተኻልአይ መረዳእታ ቅዱስ ጳውሎስ ኣብ ሮሜ ምዕራፍ 1 ካብ ፍቅዲ 19 ክሳብ 21 ኣብ ዘሎ ክፍሊ ዝነግረና እዩ ደቂ ሰባት ዋላ እኳ ዝተጻሕፈ ሕጊ ኣይተዋሃበናን እንተበሉ ብዛዕባ ህልውና እግዚአብሔር ተፈጥሮ ይነግሮም እዩ ስለዚ እግዚአብሔር የለን ክብሉሲ ዘመኻኒዎ ነገር የብሎምን ብዝብል መንፈስ ዝነግረና መረዳእታ እዩ ማለት እዩ ቅዱስ ጳውሎስ ቲ ቃል አምላኽ ከምዚ ይብል ዘመኻኒዎ ምእንቲ ክስእኑስ እቲ ዓለም ካብ ዝፍጠር ጀሚሩ ተርእዩ ዘይፈልጥ ባህሪ እግዚአብሔር ዘለዓለማዊ ሓይሉን መለኮቱን በቲ ዝፈጠሮ ፍጥረት አጸብቁ ተጋሃደ ይብል ማለት ብፍላይ ቁጥሪ 20 ተርእዩ ስለዚ ኣብዚ ቅዱስ ጳውሎስ እቲ ተርእዩ ዘይፈልጥ ዝነበረ ባህሪ አምላኽ ብሓፈሻዊ ምግላጽ ወይ ድማ ብተፈጥሮ አቢሉ ንኩሎም ደቂ ሰባት ከም ዝተጋሃደ ይነግረና ኣሎ ማለት ዘለዓለማዊ ሓይሉን መለኮቱን በቲ ዝፈጠሮ ፍጥረት አጸብቁ ተጋሃደ ይብል ስለዚ ደቂ ሰባት ስለ ኤግዚስተንስ ኦፍ ጋድ ንምፍላጥ ዝኾነ ጽሑፋዊ ዝኾነ ኤቪደንስ አየድልዮምን ማለት ካብቲ ዝረአ ዘሎ ተፈጥሮ ስለ ህልውና እግዚአብሔር ክግንዘቡ ይኽእሉ እዮም ማለት እቲ ሳልሳይ መረዳእታና ኣብ ግብረ ሐዋርያት ምዕራፍ 14 ካብ ፍቅዲ 16 ክሳብ 17 ዘሎ ጳውሎስን በርናባስን ዝህቡና መረዳእታ እዩ ማለት ተቃል አምላኽ እንታይ ይብል ብዝሓለፈ ዘመናት እግዚአብሔር ንኩሎም አሕዛብ በብዝደለይዎ መንገዲ ክኸዱ ሓደጎም ምስዙይ ከዓ ጽቡቕ ስራሕ እናሰርሐ ካብ ሰማይ ዝናብን ወርሓት ፍርያትን እናሃበ ብምግብን ብሓጎስን ንልብና እናመልአ ህያው ከም ዝኾነ ንባዕሉ ብዘይ ምስክር ኣይሓደገን ይብል ማለት ስለዚ እግዚአብሔር በዚ አገባብ እዚ ንኩሎም ደቂ ሰባት ሓፈሻዊ ብዝኾነ ምግላጽ ከም ዝተገለጸ ስለ ህልውናኡ ድማ ንባዕሉ ብዘይ ምስክርነት ከም ዘይገደፈ ይነግሩና ኣሎ ማለት እዩ ቅዱስ ጳውሎስን በርናባስን ማለት ስለዚ ተቀዳማይ አብነት ታዩ ክሪኤሽን ማለት ትዝርአ ተፈጥሮ ዝደኮነ አምላኽ ወይ ዝፈጠሮ አምላኽ ከም ዘሎ ይነግረና ማለት ስለዚ እግዚአብሔር ንዓና ንፍጥረቱ ብፍጥረቱ ይግለጽ ኣሎ ማለት ካብዚ በቀዳሚነት ካብዚ ተቀስናዮ ክሪኤሽን ወይ ድማ ተፈጥሮ ብዛዕባ እግዚአብሔር እንታይና ንምሃር ናብ ዝብል ክንመጽእ እንተለና ሓደ ጥበቡ እዚ ሁሉ ብዘደንቕ መንገዲ ዝፈጠሮ አምላኽ ምህላው ክንግዘብ እንተለና ምስኡ እንታይና ንግንዘብ ጥበበኛ አምላኽ ምዃኑ ካብኡ ከዓ ኦምኒ ፖተንቲ ምዃኑ ወይ ድማ ካህልየ ኩሉ ምዃኑ ማለት ኩሉ ዝኽእል አምላኽ ምዃኑ ማለት ዝሰኣኖ ከም ዘይብሉ ካብኡ ሰናይነቱ ማለት ሰናይ አምላኽ ምዃኑ ንኣብነት ኣብ ማቴዎስ ወንጌል ምዕራፍ 5 ፍቅዲ 44 ክሳብ 45 እንታይ ይብል ንኃጢአተኛታትን ንጻድቃንን ፀሓይ የውፅእ ይብል ማለት እግዚአብሔር ንደቂ ሰባት ብማይ አብቂሉ ብፀሓይ አብሲሉ ይምግቦም ኣሎ ወይ ድማ ይምግበና ኣሎ ማለት ካብ ተፈጥሮ እንረኽቦም ጸጋታት እግዚአብሔር ዝሃበና ነገር ምዃኑ ስለ ንፈልጥ ብክሪኤሽኑ ወይ ድማ እግዚአብሔር ንዓና ንደቂ ሰባት ብዝፈጠረልና ተፈጥሮ እንታይነቱ ኢና ንዕዘብ ማለት እዩ ሰናይነቱ ማለት ሰናይ አምላኽ ምዃኑ ዝተፈጠረ ሁሉ መጽሐፍ ቅዱስ ከም ዝነግረና ንዓና ንደቂ ሰባት ኢሉ ይፈጢሩ እንስሳታት ዝተፈጠሩ ንዓና እዮም ፀሓይ ንዓናያ ሁሉ ተፈጥሮ ንዓና ስለ ዝተፈጠረ እግዚአብሔር እዚ ሁሉ ነገር ብዘይ ክፍልት ብነፃ ዝሃበና አምላኽ ምዃኑ ክነስተውዕል እንተለና ካብዚ ተበግስና ብዛዕባ እግዚአብሔር እንታይ ንምሃር ኣለና ማለት እዩ ሰናይ አምላኽ ምዃኑ ንምሃር ኣለና ማለት እቲ ኸላይ አብነት ወዲ ሰብ እዩ عنتبو كم تأسكوا أب أوريز فترة معرف حادث فقد 26 ودي سب بملكعين مثل الإجابير كم سفترة مسحب قدسي نقرنا ودي سب بملكعين مثل الإجابير تفتروا كبهالين تلو بجزوف سبينته أيقونن
ማለት እግዚአብሔር ከም ወዲሰብ ግዙፍ ሰብነት የብሉን ብፍላይ ብሉይ ኪዳን ኣብ ሓድሽ ኪዳን ብስጋ ክርስቶስ ብስጋ ክሳብ ዝግለጽ ኣብ ዘሎ ጊዜ እግዚአብሔር ግዙፍ ሰብነት የብሉ ኣብ ጥንታዊት ቤተክርስቲያን እግዚአብሔር ከም ሰብ ግዙፍ አካል ኣለዎ እዝን ኣለዎ ዓይን ኣለዎ ዝድህሰስ ማለት እዩ እግር ኣለዎ ኢድ ኣለዎ ዝብል ትምህርት ዘምህሩ መናፍቃን ነይሮም እዮም ማለት እዩ። እዚ ምንፍቅና ድማ አንትሮፖሞርፊዝም ተባሂሉ ዝተወገዘ ምንፍቅና እዩ ማለት እዩ። ብመሰረቱ ወዲሰብ ብመልክዕን ምስልን እግዚአብሔር ተፈጢሩ ዘብሎ እንታዩ ክባሃል እንተሎ ተሓደ ልባዊነቱ እዩ መስተውዓላይነቱ ማለት እዩ። ሕማቅ ካብ ጽቡቅ ዝፈልየሉ እግዚአብሔር ኣብኡ ዝተኸሎ ሞራል ኣለዎ ወዲሰብ በዚህ ኸዓኒ መን ይመስል ማለት እዩ እግዚአብሔር ይመስል ኣሎ ማለት እዩ። ስለዚህ ወዲሰብ ንሓቂ ካብ ሓሶት ዝፈልየሉ ሕገ ልቦና ኣብ ውሽጡ ካብ ምህላው ተበግስና እንታይ ክንርዳእ ንኽእል ማለት እዩ። ኣብ ውሽጢ ደቂ ሰባት ሕገ ልቦና ዝተኸለ ሞኖኮታዊ ወሃቢ ሕጊ ዝኾነ ሓይሊ ከም ዘሎ ንርዳእ ማለት እዩ። ንሓደ ነገር ሕማቅ ንሓደ ነገር ድማ ሰናይ ኢሉ ወዲሰብ ዝፈርደሉ ሕገ ልቦና ኣብ ውሽጡ ዝተኸለ መለኮታዊ ዝኾነ ፈራዲ ከም ዘሎ ካብ ወዲሰብ ክንመሃር ንኽእልና ማለት እዩ። እግዚአብሔር ምህላው ሕሊናና ወይ ድማ ውሽጣዊ ሰብና እንታይ ማለት እዩ ምስክር እዩ ማለት ኣብ ሮሜ ምዕራፍ 2 ካብ ፍቅዲ 14 ክሳብ 15 ኣብ ዘሎ ክንርኢ እንተለና ከምዚ ዝብል ቃል ኣሎ እቶም ሕጊ ዘይብሎም ኣህዛብ ነቲ ኣብ ሕጊ ዘሎ ብባህሪኦም ተመሪሖም ዝፍጽምዎ ንሳቶም ሕጊ እንተዘይብሎም እኳ ንባዕላቶም ሕጊ እዮም በዚ ከዓ ንሳቶም ሕልናኦም እናመስከረሎም ሓሳቦም እውን ሓንሳ እንትወቅሶም ሓንሳ እውን እንትድግፎም ብምርካቡ እቲ ግብሪ ሕጊ ኣብ ልቦም ዝተጻሓፈ ምዃኑ የርእዩ ኣለዉ ይብል። ስለዚህ ንኣብነት ኣህዛብ ዝበሃሉ ዝኾነ ብጽሑፍ መልክዕ ዝተውሃቦም ካብ እግዚአብሔር ዝተውሃቦም ሕጊ ዘለዎም ሰባት ኣይኮኑ ከም አይሁዳውያን ማለት አይሁዳውያን እቶም 10 ትእዛዛት ኣለውዎም ዝምርሑሉ ልዕሊ 600 ዝኾኑ ሕጊታት ኣለዉ። ነገር ግን ኣህዛብ ካብ እግዚአብሔር ዝተውሃቦም ጽሑፋዊ ሕጊ ኣይነበሮምን ሓደ ሕጊ ግን ነይሩዎም ንሱ ድማ እንታይ እዩ ኩሉ ወዲሰብ ሓደ ዝኾነሉ እግዚአብሔር ኣብ ልቦም ዝገጠመ ሕገ ልቦና ነይሩዎም። ስለዚህ በቲ ሕገ ልቦና ተደሪኾም ማለት እዩ ኣምላኽ ክፈልጡ ይኽእሉ እዮም ማለት እዩ። ስለዚህ ኣብ ባዕሎም እንታዮም ሕጊ እዮም ማለት እዩ ዘመኻንይዎ ነገር የብሎምን ብጽሑፍ መልክዕ ሕጊ ዝተውሃቦም ብጽሑፍ መልክዕ ብዝተውሃቦም ሕጊ መሰረት ይፍረዱ ብሕገ ልቦና ዘለው ድማ ብመሰረት ሕገ ልቦና ይፍረዱ ማለት እዩ እዚ ዝብለና ዘሎ ቅዱስ ጳውሎስ። ስለዚህ እግዚአብሔር ኣብ ውሽጢና ዝተኸሎ ሕገ ልቦና ኣሎ ማለት እዩ። ካብዚ ድማ እንታይና ንመሃር ወይ ንርዳእ እንተተባሂሉ ብዛዕባ እግዚአብሔር ኣብ ውሽጥና ሕገ ልቦና ዝተኸለ መለኮታዊ ዝኾነ ወሃቢ ሕጊ ከም ዘሎ ንመሃር ማለት እዩ። እግዚአብሔር ንኩሎም ደቂ ሰባት ሕገ ልቦና ብምሃብ ብሓፈሻዊ ምግላጽ ማለት እዩ ህልውናኡ የፍልጥ ኣሎ ማለት እዩ። ደቂ ሰባት ድማ እግዚአብሔር ኣብ ውሽጦም ብዝተኸለ ሕገ ልቦና ተመሪሖም ብዛዕባ እግዚአብሔር ይፈልጡ ኣሎ ማለት እዩ። ኣምላኽ ስለምህላው ሕሊናኦም ይነግሮም ኣሎ ወይ ድማ ይነግረና እዩ ማለት እዩ። ስለዚህ ኣብ ባዕልና ውሽጣዊ ሰብና ወይ ድማ ሕሊናና ምስክር ኮይኑ ይቀርብ ማለት እዩ። እነመኻንዮ ነገር የብልናን ብዛዕባ ህልውና እግዚአብሔር ወዲሰብ ኣብነት ኮይኑ ዝቀረበሉ ካልኣይ ምክንያት ድማ ሃይማኖተኝነቱ እዩ። ካብ ጥንቲ ክሳብ ሎሚ ኣብ ኩሉ ዓለም ደቂ ሰባት ስርዓት ኣምልኮ ኣለዎም ነናይ ባዕሎም ብዝኾነ መንገዲ ፈጣሪ ምህላው ተቐቢሎም ብናይ ባዕሎም መንገዲ ስርዓት ኣምልኮ ይፍጽሙ ማለት እዩ። እዚ ሕዚ እንታይ የመላኽት እንተተባሂሉ እግዚአብሔር ምህላው ወይ ድማ ኣምላኽ ፈጣሪ ምህላው ደቂ ሰባት ውሽጣዊ ሰቦም ነጊሩዎም ወይ ድማ ብሓፈሻ ተቐቢሎምዎ ብናይ ባዕሎም ብዝኾነ ስርዓተ ኣምልኮ የገልግልዎ ምህላዎም ማለት እዩ። ስለዚህ ሕሊናና ስለ ህልውና እግዚአብሔር ምስክር ኮይኑ ይቀርብ ኣሎ ማለት እዩ። ሓደ ጥንታዊ ናይ ግሪክ ፈላስፋ እንታይ ኢሉ ተዛሪቡ ይበሃል ቀጽሪ ዘይብለን ከተማታት ክትረኽቡ ትኽእሉ ኢኹም ቤተ መንግስቲ ዘይብለን ቤት ተውኔት ዘይብለን
ከተማታት ክትረኽቡ ትኽእሉ ኢኹም ነገር ግና ቤተ መቅደስን ቤተ ጣዖትን ዘይብላ ከተማ ሓደ ሰብ እኳ ክረክብ ኣይኽእልን ኢሉ ተዛሪቡ ይባሃል ጥንታዊ ግሪካዊ ፈላስፋ ማለት ስለዚህ ደቂ ሰባት ኩሎም ማለት እግዚአብሔር ምህላው ወይ ድማ ፈጣሪ ምህላው ተቀብለው ብናይ ባዕሎም ብዝኾነ ስርዓተ አምልኮ የገልግሉ ወሉ ማለት አምንታይ ጥራህም ዝፈላለዩ እቲ ሐቀኛ ፈጣሪ አየናይ ወይ ድማ ሜንዩ አብዚብል ግን ፍልል ይፈጥሩ ማለት አምንታይ ከሐዲነት አለው አብ ህልውና እግዚአብሔር ሐዲነት ስለዘለዎም ተመሳሳሊ ርድኤት ስለዘለዎም ብናይ ባዕሎም ብዝኾነ መንገዲ ስርዓተ አምልኮ ይፍጽሙ ማለት እዚ ድማ እንታይ የመላእክት እንተ ተባሂሉ ስለ ህልውና እግዚአብሔር ደቂ ሰባት ምስክር ሙኻኖም ማለት ሰውሎም ተሰማሚዑም ባዕሎም ዝፈጠሩዎ ነገር አይኩን አምላኽ ምህላው ስለ ዝተቀበልዎ ውሽጦም ህሊናኦም ስለ ዝነገሮም ዘይካድ ነገር ኮይኑ ስለ ዝረኸብዎ ኩሉ ስርዓተ አምልኮ አለው ወይ ድማ ሃይማኖት አለው ነዚዩ ንሐፈሻዊ ምግላጽ ወይ ድማ ጀነራል ሬቨሌሽን ወዲሰብ ከም ካላይ አብነት ዝቀርበል ምክንያት ማለት ንሐፈሻዊ ምግላጽ ዝቀርብ ሳልሳይ አብነት እንታዩ ታሪክ ወይ ድማ ሂስትሪ ማለት ታሪክ ከመይሉኒ ሐፈሻዊ ምግላጽ ከም አብነት ይቀርብ እንተ ተባሂሉ ድማ አብ ድሕሪ ሕድሕድ ታሪክ ደቂ ሰባት እግዚአብሔር አሎ ንአብነት አብ ሕድሕድ ታሪክ ህዝብ እስራኤል እግዚአብሔር አሎ ኤሎሄ ያህዌ አሎ ንአብነት ካብ ግብጽ ክወጹ እንተለው ባሕሪ ከፊሉ ከሻግሮም እንተለው ምድረ ከነአን ከውርሶም እንተለው ጠቅላላ ክሳብ መወዳእታ ክሳብ ሕዚ ኣብ ዘሎ ህይወቶም ወይ ድማ ታሪኾም መን ኣሎ እግዚአብሔር ኣሎ ቶም 10 ነገድ ብአሶራውያን ተማሪኾም ተወሲዶም ክጠፍኡ እንተለው ቶም 2 ነገድ ብባቢሎናውያን ተማሪኾም ክውሰዱ እንተለው ካብኡ ከዓ ድሕሪ 70 ዓመት ናብ እስራኤል ክምለሱ እንተለው ኣብ ድሕሪ ሕድሕድ ሂስትሪኦም መን ኣሎ እግዚአብሔር ኣሎ ማለት ኣብ ኣቶም ጥራሕ ኣይኮነን ኣብ አሕዛብ ከይተረፈ እግዚአብሔር ይዘሉ ምክንያቱ መጽሐፍ ቅዱስ ብዛዕባ እስራኤላውያን ጥራይ ዘይኮነ ዝነግረና ብዛዕባ አሕዛብ እውን ይዝነግረን ስለዚ ድሕሪ አሕዛብ ከዓ ናይ እግዚአብሔር ነገር ወይ ድማ ናይ አምላኽ ነገር ከም ዘሎ ይዝነግረና ማለት ንኣብነት ኣብ ትንቢተ ዳንኤል ምዕራፍ 11 ካብ 1 ክሳብ ምዕራፍ 12 ፍቅዲ 3 ኣብ ዘሎ ኣብ ዝቕጽሉ ዘመናት ብዛዕባ ዝለዓሉ 4 መንግስታትን ስለ ወዳዲቆምን እግዚአብሔር አቀድሞ ንዳንኤል ክገልጸሉ ንሪ ብዛዕባ እተን ዓበይቲ 4 ሓያላት መንግስታት ዓለም ማለት አቀድሞ እግዚአብሔር ንነብይ ዳንኤል ክገልጸሉ ንሪ ማለት ስለዚህ እግዚአብሔር ኣብ ድሕሪ ሕድሕድ ታሪክ ዓለም ኣሎ ማለት ወይ ድማ ታሪክ ደቂ ሰባት ኣሎ ማለት ካው እግዚአብሔር ንደቂ ሰባት ምስ ፈጠሮም ዘመናቶምን ዝነብሩሉ ከባቢን ከም ዝመደበሎ መጽሐፍ ቅዱስ ይነግረና ንኣብነት ግብረ ሐዋርያት ምዕራፍ 17 ካብ ፍቅዲ 26 ክሳብ 27 ዘሎ ቃል እንተርኢና ከምዚ ይብል ንሱ ካብ ሓደ ሰብ ኩሉ ዓልየት ሰብ ፈጠረ ኣብ ኩላ ምድራ ከም ዝነብሩ ድማ ገበረ እቲ ዝነብሩሉ ውሱን ዘመናትን ቦታን መደበሎ እዚ ከዓ ካብ ነፍሲ ወከፍና ዘይረሓቀ እንተሎስ ንእግዚአብሔር ምእንቲ ክደልይዎን ምናልባት እውን ሓሰስ ኢሎም ምእንቲ ክረኽብዎን ኢሉ ገበሮ ይብል ስለዚህ እግዚአብሔር ንደቂ ሰባት ካብ ሓደ ሰብ ከም ዝፈጠሮም ዘመናትን ጊዜን እውን ከም ዝመደበሎም ማለት ንርዳእ ኣለና ማለት ስለዚህ እንታይ ክብል ደልየ ኣብ ድሕሪ ሕድሕድ ታሪክ ደቂ ሰባት መን ኣሎ ኣብ ታሪክ ማለት እዩ እግዚአብሔር ኣሎ ማለት ስለዚህ እግዚአብሔር በዚ አገባብ እዚ ከዓ ኣብ ሁሉ ቦታ ኣብ ሁሉ ጊዜ ንኩሎም ደቂ ሰባት እናተገለጸ መጽኢ ማለት እዚ ሓደ አብነት ሓፈሻዊ ምግላጽ እግዚአብሔር ይኸውን ኣሎ ማለት ክሳብ ሕዚ ብዛዕባ ሓፈሻዊ ምግላጽ እግዚአብሔር ብመጠኑ ተረዲእናዮ ንኸውን ኢና ዝብል ግምት ኣለኒ እምነት ኣለኒ ግን ብዛዕባ ሓፈሻዊ ምግላጽ ኣብ መወዳእታ ክንዛረበው ንኽእል ነገር እንታዩ እግዚአብሔር ንደቂ ሰባት ዝግለጽ ምስ ደቂ ሰባት ሕብረት ንምግባር ስለዚ ምግላጽ መሰረታዊ ዕላማኡ እንታይ ድሕነት እዩ ማለት ደቂ ሰባት
ካብ ሓፈሻዊ ምግላጽ ብዛዕባ ድሕነት ክመሃሩ ኣይኽእሉ ወይ ድማ ኣይንኽእልን ማለት እዩ ሓፈሻዊ ምግላጽ ብዛዕባ ህልውና እግዚአብሔር ብዛዕባ ጥበቡ ብዛዕባ ኩሉ ከኣልነቱ ብዛዕባ ሓይሉ ብዛዕባ ፈራድነቱ እዩ ክነግረና ዝኽእል እምበር ብዛዕባ ድሕነት ከምህረናን ብዝርዝር ከረድአናን ኣይኽእልን ማለት እዩ ንኣብነት ኣነ ሰማይ ርኤ ወይ ድማ ከዋኺብቲ ርኢና ብዛዕባ ድሕነት ክንመሃር ኣይንኽእል ብዛዕባ ከዋኺብቲ ዝፈጠሮም ኣምላኽ ደኣ ክንመሃር ንኽእል እምበር ወይ ንሱ ስለምህላው ደኣ ክንመሃር ንኽእል እምበር ብፍሉይ ብዛዕባ ድሕነትና ክንመሃረሎም ኣይንኽእልን ጠቕላላ ተፈጥሮ ብዛዕባ ድሕነት ከምህረና ኣይኽእልን ብዛዕባ ህልውና ኣምላኽ ደኣ እምበር ማለት እዩ ስለዚ ምግላጽ መሰረታዊ ዕላማኡ ድሕነት እዩ ኢልና ኣለና ሓፈሻዊ ምግላጽ ድማ ብዛዕባ ድሕነት ከምህረና ኣይኽእልን ስለዚ እንታይ የልየና ማለት እዩ ድሕነት ዝርከበሉ ምግላጽ የልየና ማለት እዩ ድሕነት ዝርከበሉ ምግላጽ ስለ ዘድልየና ኣብ ዝቕጽል ክፍሊ ድሕነት ብዛዕባ ዝርከበሉ ብጸጋ ብዛዕባ ዝተገለጸ ፍሉይ ምግላጽ ወይ ድማ ስፔሻል ሬቨሌሽን ክንመሃር ኢና ማለት እዩ ኣብዚ ክፍሊ ብዛዕባ ምግላጽ ብዛዕባ ቅድመ ኩነት ምግላጽ ካብኡ ከዓ ካብቶም ዓይነታት ምግላጽ ሓፈሻዊ ምግላጽ ብዛዕባ ዝበሃል እናረኣና ጸኒሕና ኣለና ማለት እዩ ብመጠኑ ጽቡቕ ዝኾነ ግንዛቤ ከም ዝሓዝናሉ ተስፋ ይገብር ንዝነበረና ግዜ እግዚአብሔር ኣምላኽና ዝተመስገነ ይኹን ጸጋን ሰላምን እግዚአብሔር ኣምላኽ ይብዝሐልኩም አሜን